ኣዙር ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 13 ለካቲት ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕደም ኤርምያስ ገብረ ልዑል። ብቐዳምነት ኣርእስታቱ። ኣብ ንኡስ ዞባ ደቀምሓረ ወፍሪ ምልላይ ሓበላ ዓይኒ ይካየድ ኣሎ። ኣብ ንኡስ ዞባ ዓዲ ቀይሕ ኣብ መዳይ ትምህርቲ ጽቡቕ ገስጋስ ተመዝጊቡ። ኣብ ከተማ ጊንዳዕ ብኮም ዝተወደበ ሰፊሕ ማእታዊ ንጥፈታት ተኻይዱ። ኣብ ናይጄርያ ኣብ እዋን ዘመተ ምርጫ ብዝተኸስተ ጽቕጥቅጥ ዓሰርታት ሰባት ሞይቶም። ብኣሜሪካ ዝድገፉ ዕጡቓት ሶርያ ኣብ ልዕሊ ዳዕሽ ናይ መወዳእታ ስርሒት የካይዱ ኣለዉ። ብሪጣንያ ዝተራቐቓ ሰብ ኣልቦ ነፈርቲ ኲናት ከተማዕብል ወጢና። ኣብ ዝርዝራቱ፣ ኣብ ንኡስ ዞባ ደቀምሓረ ብምትሕብባር ሃገራዊ መደብ ምክልኻል ዑረትን ጨንፈር ሚኒስትሪ ጥዕና ዞባ ደቡብን ወፍሪ ምልላይ ሓበላ ዓይኒ ይካየድ ኣሎ። እዚ ከም ኣካል ናይቲ ብደረጃ ዞባ ዝሰላሰል ዘሎ መደብ፣ ካብ ሆስፒታል ዓዲ ቀይሕ ብዝመጸ ጉጅለ ክኢላታት ዝካየድ ዘሎ ወፍሪ ብጽቡቕ ይትግበር ከም ዘሎ ዝሓበረ መራሒ ናይቲ ጉጅለ ኣቶ ኣኽሊሉ ዛይድ፣ እቲ ዕላማ ሓበላ ዓይኒ ዘለዎም ሰባት ኣለሊኻ ብምጽናሕ ኣብ ሆስፒታል ዓዲ ቀይሕ ዘድሊ ሕክምናዊ ረድኤት ንኽግበረሎም ምዃኑ ገሊጹ። ብዘይካዚ፣ ኣብቲ መስርሕ መነጽር ንዘድልዮም ናይ ምዕቃን፣ መድሃኒት ንዘድልዮም ድማ መድሃኒት ብነጻ ይወሃብ ከም ዘሎ ብምብራህ፣ ፍልይ ዝበለ ተርእዮ ምስ ዘጋጥም ናብ ኣስመራ ከም ዝለኣኹ ኣነጺሩ። ኣቐዲሙ ኣብ ንኡስ ዞባ ሰገነይቲ ብዝተኻየደ ወፍሪ ምልላይ ሓበላ ዓይኒ ንልዕሊ 400 ሰባት ዝተፈላለየ ኣገልግሎት ከም እተዋህበ፣ ኣብ ንኡስ ዞባ ደቀምሓረ ድማ ዛጊት 700 ሰባት ተመዝጊቦም ምህላዎም ክፍለጥ ተኻኢሉ ኣሎ። ወፍሪ ምልላይ ሓበላ ዓይኒ ናብ ንኡስ ዞባታት ማይ ዓይኒ፣ ጾሮና፣ ሰንዓፈን ዓዲ ቀይሕን እውን ክቕጽል ምዃኑ እቲ ዝተረኽበ ሓበሬታ የነጽር። ኣብ ንኡስ ዞባ ዓዲ ቀይሕ ኣብ መዳይ ትምህርቲ ጽቡቕ ገስጋስ ከም እተመዝገበ ርእሰ መምሃራንን ሱፐርቫይዘራትን ኣብ ዝሳተፍዎ ገምጋም ተሓቢሩ። ኣብቲ ጸብጻባት 23 ኣብያተ ትምህርቲ ዝቐረበሉ ኣኼባ፣ ኣብ መስርሕ ምምሃርን ምስትምሃርን፣ ስፖርታውን ባህላውን፣ ከምኡውን ጥዕናዊ መዳይ ዝምስገን ንጥፈታት ከም እተሰላሰለ፣ ተሳታፍነት ተምሃሮ ጽቡቕ ምህላው፣ ብፍላይ ድማ ኣብ ካልኣይ ደረጃ ብ7.4 ሚእታዊት ዕቤት ከም ዘርኣየ በሪሁ። ወለዲ ኣብ ምምእዛንን ምክትታልን ደቆም ዓቢ ተራ ይጻወቱ ምህላዎም፣ ስሉሳዊ ዝምድና ወለዲ፣ መምሃራንን ተምሃሮን ጽቡቕ ከም ዘሎ፣ ኣብ ኣብያተ ትምህርቲ ዘለዋ 12 ኣብያተ ንባብ ድማ ኣብ ምኽዕባት ፍልጠት ተምሃሮ ልዑል ኣስተዋጽኦ ይገብራ ከም ዘለዋ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዑመረዲን መሓመድ ገሊጹ። ተሳተፍቲ ድማ ቀጽሪ ዘይብለን ኣብያተ ትምህርቲ ክስርሓለን፣ ኣመሓደርቲ ከባቢ ምስ ኣብያተ ትምህርቲ ተዋሂዶም ክነጥፉ፣ ትካላት ጥዕና ኣብ ኣብያተ ትምህርቲ ጎስጓስ ከካይዳን ዋሕዲ መምሃራን ፍታሕ ክናደየሉን ዝብሉን ርእይቶታት ኣቕሪቦም። ተምሃሮ ጎኒ ጎኒ ኣካዳሚያዊ ትምህርቶም ዝንባሌታቶም ዝፍትሽሉን ዝተግብሩሉን ዕድላት ምፍጣር ኣገዳስነቱ ልዑል እዩ። ነዚ ድርኺት ንምፍጣር ኣብ ከተማ ኣስመራ ተደኪኑ ዝርከብ ማእከል ትምህርትን ዳህሳስን ንተምሃሮ ስልጠና ሂቡ ኣሎ። ወኪል ኤረና ዳንኤል ወልዱ ዘዳለዎ ጸብጻብ ኣሎ፣ ኣዜብ ብርሃነ ክተቕርቦ እያ። ብሚኒስትሪ ትምህርቲ ዝእለ ኣብ ከተማ ኣስመራ ቀጽሪ ኤክስፖ ዝርከብ ማእከል ትምህርትን ድህሰሳን ን60 ተምሃሮ ማእከላይን ካልኣይን ደረጃ ኣብ ምግጥጣም ሮቦታትን ምድላው ፕሮግራምን ዘተኮረ ናይ ክልተ ሰሙን ስልጠና ሂቡ። ዕላማ እቲ ማእከል ተምሃሮ ዘመናዊ መሳርሒታት ተጠቒሞም ናይ ምምሃርን ምምርማርን ባህሊ ንኽሰርጾምን ንኣሽቱ ሓባራዊ ፕሮጀክትታት ንኽሰርሑን ንምትብብዖምን ምዃኑ ካብ ኣባላት እቲ ማእከል መምህር ሰልጠነ ብ8 ለካቲት ኣብ ዝተኻየደ ስነ ስርዓት ምምራቕ ሓቢሩ። እዚ ትካል እዚ ንተምሃሮ ካብቲ ኣብ ክልሰ ሓሳብ ኣብ ቤት ትምህርቲ ዝመሃርዎ ደጋፊ ንክኸውን ወይ ደገፍ ንክህብ ዝቖመ ትካል እዩ። መብዛሕትኡ ግዜ ኣብ ግዜ ክረምቲ ወይ ኣብ ፌስቲቫል እዩ ዝኽፈት ወይ ሰብ ብኡ እዩ ለሚድዎ ዘሎ። ግን ሓፈሻዊ ሕጂ ዓመት ሙሉእ ክፉት እዩ። ኣብተን ናይ ትምህርቲ ግዜ ማለት እዩ፣ ኣብቲ ናይ ስራሕ ግዜ ዓመት ሙሉእ ክፉት እዩ። ተምሃሮ መጺኦም ክጥቀምሉ ይኽእሉ እዮም። ከምዚ ክትርእይዎ ዝወዓልኩም ኣብዚ ከምኡ ዓይነት ንጥፈታት ይካየድ እዩ። ብሓፈሻ ሰለስተ ክፍልታት እየን ኣብዚ ሕጂ እዋን ብንጡፍ ዝሰርሓ ዘለዋ ኣብዚ ትካል። ንሰን ከኣ እዛ ዲጂታል ላይብረሪ ምስ ሮራ ብምትሕብባር ንሳ ትሰርሕ ኣላ ሓንቲ። ካልኣይቲ ንተምሃሮ ናይ ቪድዮ ጌምን ኤዱኬሽናል ምስ ቪድዮ ዝተኣሳሰር ጌም እንዳተፃወቱ ትምህርቲ ዝመሃሩሉ ክፍሊ ተኸፊታ ኣብ ንጥፈት ኣላ። ሳልሰይቲ ናይ ሳይንስ ሪሶርስ ክትህብ ተባሂላ ዝቖመት ሳልሰይቲ ክፍሊ ኣላ፣ ክልተ ኣዳራሻት ዘለዋ ማለት እዩ። ኣብኡ ኸዓ ብዛዕባ እቲ ኣብ ቤት ትምህርቲ ዝተምሃርዎ መፂኦም ኣብኡ ዝኾነ ምስኦም ዝተኣሳሰር ፍልጠቶም ዘዕምቑሉ ባይታ ክረኽቡ ይኽእሉ እዮም። እቲ ማእከል ቅድሚ ሕጂ ኣብ እዋን ፌስቲቫል ጥራይ ኣገልግሎት ክህብ ከም ዝጸንሐ ጠቒሱ ድማ፣ ካብ 2017-2018 ጀሚሩ ግና ብጨንፈር ሚኒስትሪ ትምህርቲ ዞባ ማእከል ንዝተለልዩ ተምሃሮ ኣብ ናይ ሰሚስተር ዕረፍትን ክረማትን ስሩዕ ኣገልግሎት ይህብ ከም ዘሎ ገሊጹ። ሰልጠንቲ ብወገኖም ዝቐሰምዎ ስልጠና ንዝነበሮም ድሩት ኣፍልጦ ዘዕቢ ኮይኑ ከም ዝረኸብዎ ብምሕባር፣ ኣብ ቀጻሊ ብዝሰፍሐ ዝካየደሉ መንገዲ ክናደ ተላብዮም። ናይ ፕሮግራሚንግ ሮቦቲክስ ነይሩ፣ ኤንድ ከምዚ ቅልጢፍና መጺና ከዓኒ ናይ ሌጎ ነጋጣጥም ነይርና። ሌጎ ከዓ ብዙሕ ነገራት እዩ ዘለዎ። ብድሕሪኡ ከዓ ናይ ሳይኮሎጂ ከዓ ነይርና። ናይ ሳይኮሎጂ ቀቁርብተይ ከዓ ተንኪፍና ነይርና። ስለዚ ብዙሕ ነገር ኢና ተማሂርና ካብዚ፣ ብፍላይ ካብቲ ናይ ፕሮግራሚንግ ሮቦቲክስ ከመይ ጌርና ሮቦትስ ንገብር፣ ከመይ ጌርና ፕሮግራም ጌርናስ ሽዑስ ከመይ ጌርና ናብቲ ሮቦት ኣሕሊፍና፣ ከመይ ጌርና ነቲ ሮቦት ከም ዝሰርሕ ንገብሮ፣ ልክዕ ከምቶም ዓበይቲ ሮቦታት ናይ ዓለምና ዘለዋ። ድሕሪ እዛ ኮርስ ተዋህብኳ ግን ብዙሕ ኣፍልጦ እየ ቀሲመ። ንኣብነት ብሮቦት ባዕልኻስ በዚ ክላስ ተዋሂብና ኣለና። ድሓር ግን መጻኢ ግን ከመይ ጌርና ባዕልና ከም ዝሰርሕ ይቀኒ ነይሩ እቲ ኮርስ። ሕጂ ኸዓ ከምኡ ክንሰርሕ ኣብዚ ተማሂርና ኣለና። ኣብዚ ክልተ ሰሙን ዝተዋህበና ስልጠና ብጣዕሚ ጽቡቕ ነይሩ። ንሕና እቲ ዘይንፈልጦ ዝነበርና ነገራት ብጣዕሚ ንኽንፈልጦ ሓጊዝና። ብዛዕባ ሮቦቲክስ ኤንድ ፕሮግራሚንግ ንሕና ወላ ሓንቲ ኣፍልጦ ኣይነበረና። ኣብዚ ምስ መጻና ብጣዕሚ ብዙሕ ነገራት ኣፍሊጦምና። ሮቦት ከመይ ጌርካ ትገጣጥም፣ ሮቦት ከመይ ጌርካ ፕሮግራም ትህባ፣ ሮቦት ከመይ ጌርካ ንስኻ ኣብ ትደልዮ ስራሕ ተዋፍራ፣ ከመይ ጌርካ ኩሉ ንስኻ ትደልዮ ነገራት ንስኻ ከይጸገመካ ንስኻ ከም ዝሰርሓልካ ትገብራ። ብጣዕሚ ብዙሕ ነገራት ተማሂርና። ከም ትሪኦ ዘለኹም ብዛዕባ ሌጎ ገለ እውን ብዙሕ ነገራት ፈሊጥና። ብዛዕባ ሌጎ ከመይ ጌርካ ተገጣጥም፣ ሌጎ ኣገጣጢምካ ማለት ድማ ኣብ ሮቦቲክስ ብጣዕሚ ብዙሕ ዓቢ ኣበርክቶ እዩ ዘሎ። ሌጎ ማለት ከምዘን ትሪእወን ዘለኹም ብዝታት ማለት እዩ። ኣገጣጢምናስ ሓንቲ ቅርጺ ንሕና ኣብ ሓንጎልና ዝቐረጽናያ ወይ በቲ መጽሓፍ ዝተዋሃበና ክንሰርሓ ከለና ማለት እዩ። ከም ዝተምሃርናዮ ብጣዕሚ ጽቡቕ ስልጠና ነይሩ። ኣብዚ ክልተ ሰሙን ሓጺርና ነይሩ ሓቂ ዘረባ። ኣብዚ ክረምቲ እንተ ክቕጽል እዩ። ብጣዕሚ ሕጉሳት ኢና። ኣብ ከተማ ጊንዳዕ ብኮም ዝተወደበ ኣብ ምፍዋስ ማይ ኩዕታትን ጽሬት ኣከባብን ዘተኮረ ኣድማዒ ማእቶታዊ ንጥፈታት ተኻይዱ። እቲ ሰሙናዊ ክልተ መዓልቲ ብምውፋር ዝተሰላሰለ ስራሕ ኣብ ርግኣት ኣከባቢ ልዑል ኣገዳስነት ከም ዘለዎ ዝሓበሩ ኣመሓደርቲ ምምሕዳራት ከባቢ፣ መዓልታዊ ልዕሊ 100 ሰባት እናወፈሩ የሰላስልዎ ከም ዘለዎ ገሊጾም። ውጽኢት ናይቲ ስራሕ ኣብ ባይታ ይረአ ምህላው ጠቒሶም ድማ፣ ክሳብ ክራማት ከበሳ ዝጅምር ክቕጽል ምዃኑ ኣፍሊጦም። ኣብ ንኡስ ዞባ ሰንዓፈ ኣብ ምምሕዳር ከባቢ ጨጓሮ ዓዲ ሕሾ ኣብ ኣሕፍሲ ዝተባህለት ዓዲ ብ22 ጥሪ ላም ሰለስተ ማናቱ ወሊዳ። እዚ ክስተት እዚ ኣብቲ ከባቢ ቅድሚ ሎሚ ተራእዩን ተሰሚዑን ከም ዘይፈልጥ ዋና ናይታ ላም ሓረስታይ ወልደ ገሪማ ገረዝጊሄር ካሕሳይ ይገልጽ። እታ ሰለስተ ማናቱ ዝተበኮረት ላም ዓራዶ ዝዓይነታ ኮይና፣ ምልኦኣ ገዚፍ ስለ ዝነበረ ክልተ ክትወልድ ትጽቢት ከም ዝነበሮም፣ እንተኾነ ግን ሰለስተ ማናቱ ከም ዝወለደትን ኣብቲ ከባቢ ኣዝዩ ኣገራሚ ፍጻመ ኮይኑ ከም ዘሎ ሓረስታይ ወልደ ገሪማ ሓቢሩ። ጥዕና ናይታ ላም ኮነ ምራኹታ ኣብ ጽቡቕ ኩነታት ከም ዘሎ ጠቒሱ ድማ፣ ምስ በዓልቲ ቤቱ ኣብ ጽዑቕ ክንክን ተጸሚዶም ምህላዎም ገሊጹ። ነዚ ብርቂ ክስተት እዚ ብዝምልከት ሓኪም እንስሳ ኣብ ንኡስ ዞባ ሰንዓፈ ወይዘሮ ኣስቴር ኪዳነ ኣብ ዝሃበቶ ሓበሬታ፣ እቲ ተርእዮ ሳሕቲ ከም ዘጋጥም ጠቒሳ፣ ብደረጃ ንኡስ ዞባ ናይ ፈለማ ከም ዝኾነ ኣብሪሃ። ከብቲ ሓደ እንተበዝሐ ድማ ክልተ ማናቱ ከም ዝወልዳ፣ ሰለስተ ማናቱ ግና ብርቂ ከም ዝኾነ ክኢላታት ይሕብሩ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜና ወጻኢ ሃገራት እዩ። ኣብ ናይጄርያ ብ12 ለካቲት ዘመተ ፕሬዚደንታዊ ምርጫ ኣብ ዝካየደሉ ዝነበረ እዋን ብዝተኸስተ ጽቕጥቅጥ ዓሰርታት ሰባት ከም ዝሞቱ ማዕከናት ዜና ኣቃሊሐን። እቲ ሓደጋ ኣብቲ ምርጫ ንኻልኣይ እብረ ዝወዳደር ዘሎ ፕሬዚደንት ሙሓመዱ ቡሃሪ ንደገፍቱ መደረ ኣብ ዘስምዓሉ ዝነበረ እዋን ከም ዘጋጠመ ዝሓበሩ ናይ ቀረባ ተዓዘብቲ ሓያሎ ከም ዝቖሰሉ ገሊጾም። ፕሬዚደንታዊ ምርጫ ናይጄርያ ዝመጽእ ቀዳም 12 ለካቲት ክካየድ ተመዲቡ ኣሎ። ጸጥታዊ ዘይምርግጋእ ናይቲ ሃገር ነቲ ምርጫ ብኣሉታ ክጸልዎ ከም ዝኽእል እዮም ተንተንቲ ፖለቲካ ዝእምቱ። ብኣሜሪካ ዝድገፉ ዕጡቓት ኣብ ሶርያ ኣብ ልዕሊ ዕላማታት ዳዕሽ ናይ መወዳእታ ምዃኑ ዝገለጽዎ ወተሃደራዊ ስርሒት የካይዱ ኣለዉ። በዚ ብነፈርቲ ኲናት ኣሜሪካ ዝድገፍ ዘሎ ስርሒት ኣብ ልዕሊ ዳዕሽ ከቢድ ሰብኣውን ንዋታውን ክሳራታት ይወርድ ከም ዘሎ ዝሓበሩ ተዓዘብቲ፣ ኣባላት ናይቲ ሽበራዊ ጉጅለ ኣብ ጸቢብ ከባቢታት ተሓጺሮም ከም ዘለዉ ኣረዲኦም። እቲ ስርሒት ዳዕሽ ካብ ኣውራጃ ዲር ኣዙር ተጸሪጉ ክሳብ ዝወጽእ ክቕጽል ምዃኑ እቶም ዕጡቓት ሓቢሮም ኣለዉ። ፕሬዚደንት ዶናልድ ትራምፕ ህላወ ዳዕሽ ኣብ ዞባ ማእከላይ ምብራቕ ብሓፈሻ፣ ሶርያ ድማ ብፍላይ ኣብ ቀረባ ሳምንታት ከብቅዕ ምዃኑ ኣብ መጀመርያ ሰሙን ናይዚ ወርሒ እዚ ምሕባሩ ጸብጻባት ይጠቕሱ። ይኹን እምበር፣ ኣብ ሶርያን ዒራቕን ጥራይ ብውሕዱ 14,000 ኣባላት ዳዕሽ ክህልዉ ከም ዝኽእሉ ዝሓበሩ ተዓዘብቲ፣ ንምጽራጎም ግዜ ክወስድ ከም ዝኽእል ይእምቱ። ብሪጣንያ ወተሃደራዊ ዓቕማ ንምድንፋዕ ዝተራቐቓ ሰብ ኣልቦ ነፈርቲ ኲናት ናብ መሳርዕ ሰራዊታ ክትጸንብር ምዃና ገሊጻ። እተን ኣብ መወዳእታ 2019 ናብ ስራሕ ክዋፈራ ምዃነን ዝተገልጻ ነፈርቲ፣ መጥቃዕትታት ሚሳይል ኣብ ምምካን ልዑል ተራ ከም ዝህልወን ሚኒስተር ምክልኻል ናይታ ሃገር ኣፍሊጡ ኣሎ። ሩስያን ቻይናን ጸጥታዊ ስግኣት ከም ዝፈጥራላ እትገልጽ ዝጸንሐት ብሪጣንያ፣ ምምዕባል ዘመናውያን ሰብ ኣልቦ ነፈርቲ ውግእ ናብተን ሃገራት ዝቐንዐ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይገልጹ። በዚ ድማ እቲ ተልእኾ ካብተን ሃገራት ተቓውሞ ከም ዝገጥሞ ብኣግኡ ተኣሚቱ ኣሎ። ህላወኣ ኣብ ባሕሪ ደቡብ ቻይና ከተረጋግጽ ውጥን ከም ዘለዋ እትገልጽ ብሪጣንያ፣ ኣብ ዝመጽእ 2 ዓመታት ነፈርቲ ውግእ እትስከም ዓባይ መርከብ ናብቲ ከባቢ ክትልእኽ መዲባ ከም ዘላ ጸብጻባት ይሕብሩ። እቲ ውጥን ምስ ቻይና ከተፋንና ከም ዝኽእል ብኣግኡ ተኣሚቱ ኣሎ። ብጸሓፊ ግምጃ ኣሜሪካ ስቴቨን ምኑቺን ዝተመርሐ ላዕለዋይ ልኡኽ ኣሜሪካ ኣብ መንጎ ሃገሩን ቻይናን ብዛዕባ ዘሎ ንግዳዊ ዘይምቅዳው ንምዝታይ ትማሊ 12 ለካቲት ከተማ ቤጂንግ ኣትዩ። እቲ ልኡኽ ጽዑቕ ዘተ ከካይድ ምዃኑ ዝጠቐሰ ሚኒስተር ምኑቺን፣ እቲ ርክብ ነቲ ክልቲኣዊ ዘይምቅዳው ንምህዳእ እወታዊ ተራ ክጻወት ዘለዎ ተስፋ ገሊጹ ኣሎ። ሰብ መዚ ንግዲ ኣሜሪካን ቻይናን መራሕቲ ክልቲአን ሃገራት ነቲ ንግዳዊ ዘይምቅዳው ንምህዳእ ኣብ ወርሒ ታሕሳስ 2018 ካብ ዝሰማምዑ ንደሓር ጥራይ ንራብዓይ ግዜኦም ይራኸቡ ኣለዉ። ኣሜሪካን ቻይናን ወሰኽ ቀረጽ ደው ንምባል ክሳብ 1 መጋቢት ኣብ ስምምዕ እንተዘይበጽሐን፣ ፕሬዚደንት ትራምፕ ኣብ ልዕሊ እታው ንብረት ቻይና ንዝወጠኖ ናይ 10 ሚእታዊት ቀረጽ ናብ 25 ሚእታዊት ክብ ከብሎ ምዃኑ እዩ ዘጠንቅቕ። በዚ ድማ ሰብ መዚ ንግዲ ክልቲአን ሃገራት እዚ ናይ ግዜ ገደብ ቅድሚ ምእካሉ ክሰማምዑ ይጽዕሩ ምህላዎም ይግለጽ። ክልቲአን ሃገራት ወሰኽ ቀረጽ ደው ንምባል እንተዘይተሰማሚዐን፣ ሳዕቤናት ንግዳዊ ዘይምቅዳው መሊሱ ክዛይድ ከም ዝኽእል ክኢላታት የጠንቅቑ። ኢራን ወተሃደራዊ ዓቕሚ ሊባኖስ ንምድንፋዕ ደገፍ ክትገብር ድልውቲ ከም ዘላ ሓቢራ። ኢራን ነዚ ዝገለጸት ኣብ ሊባኖስ ናይ ስራሕ ምብጻሕ ዝፍጽም ዘሎ ሚኒስተር ጉዳያት ወጻኢ መሓመድ ጃቫድ ዛሪፍ ብ12 ለካቲት ምስ ሰብ መዚ ናይታ ሃገር ድሕሪ ዝገበሮ ርክብ እዩ። ትሕዝቶ ናይቲ ወተሃደራዊ ሓገዝ እኳ እንተዘይተገልጸ፣ ሃገሩ ኣድላዩ ዝበለ ደገፍ ከም እትገብር ሚኒስተር ጃቫድ ዛሪፍ ኣብ ዝርዝር ከይኣቱ ኣፍሊጡ ኣሎ። መንግስቲ ሊባኖስ ብወገኑ፣ እቲ ሓገዝ ዘይቅድመ ኩነታዊ እንተኾይኑ፣ ሃገሩ ብሓጎስ ከም እትቕበሎ ብምሕባር፣ ንተበግሶ ኢራን ሞጊሱ ኣሎ። ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ፣ ሊባኖስ ኣብ ዝሓለፈ ወርሒ ጥሪ ሓድሽ መንግስቲ ድሕሪ ምምስራታ፣ ኣብታ ሃገር ዝበጽሕ ዘሎ ናይ ፈለማ ኢራናዊ በዓል ስልጣን እዩ። እዚ ከምዚ ኢሉ እንከሎ፣ ኢራን ንሊባኖስ ክትገብሮ ወጢና ዘላ ወተሃደራዊ ደገፍ፣ ኣብ መንጎ እስራኤልን ምንቅስቓስ ሕዝቡላህን ንዝጸንሐ ወጥሪ መሊሱ ከጋድዶ ከም ዝኽእል ተንተንቲ ፖለቲካ ይእምቱ። ብዘይካዚ፣ እቲ ውጥን ኣብ መንጎ ኢራንን እስራኤልን ንዘሎ ፖለቲካውን ወተሃደራውን ዘይምቅዳው ከዕርጎ ተሰጊኡ ኣሎ። ብሰንኪ ባህርያውን ሰብ ዝሰርሖን ጸገማት ሓደ ሲሶ ካብ ዓሌታት ሓሳኹ ሓደጋ ምጽናት ኣንጸላልይዎም ከም ዘሎ ሓድሽ ኣከባቢያዊ መጽናዕቲ ሓቢሩ። ብመሰረት'ቲ ኣብ ኣውስትራልያ ዝተኻየደ መጽናዕቲ፣ ቁጽሪ ሓሳኹ ዓመታዊ ብገምጋም 2.5 ሚእታዊት ይጎድል ከም ዘሎ ተፈሊጡ። ኣብ ዝሓለፈ 30 ዓመታት ኣብ ኤውሮጳ ጥራይ ቁጽሪ ዝነፍሩ ሓሳኹ ብ80 ሚእታዊት ከም ዝነከየ፣ ከም ሳዕቤኑ ድማ ቁጽሪ ናይተን ሓሳኹ ዝምገባ ኣዕዋፍ ብ400 ሚልዮን ከም ዝጎደለ እቲ መጽናዕቲ ገሊጹ። እዚ ክስተት እዚ ኣብ ውሽጢ 252 ሚልዮን ዓመታት ኣብ እንስሳታት ካብ ዝተረኣየ ሓደጋታት ምጽናት እቲ ዝዓበየ ምዃኑ ተጠቒሱ ኣሎ። ጠንቂ ናይቲ ሓደገኛ ተርእዮ ኣብ ሕርሻ ዝግበር ጸረ ባልዕ ከምኡውን ዘመናዊ ድኹዒ ምዃኑ ዝጠቐሱ ነቲ መጽናዕቲ ዘካየዱ ክኢላታት፣ ክሊማዊ ለውጢ እውን ኣሉታዊ ሳዕቤናት ከም ዘለዎ ኣረዲኦም። ኣብ ሓሳኹ ጥራይ ዘይኮነ፣ ኣብ ልዕሊ ሓያሎ ካልኦት እንስሳታት እውን ተመሳሳሊ ስግኣት ኣንጸላልዩ ምህላው ጸብጻባት ኣከባቢ ይጠቕሱ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘንበልኩም ሚካኤል ሓድጉ። ዕውትቲ ሃገራዊት ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት ካብ ካሜሮን ተመሊሳ። እታ ዕውትቲ ሃገራዊት ጋንታ ሃገራዊ መዓርፎ ነፈርቲ ኣስመራ ክትኣቱ ከላ፣ ኣባላት ፈጻሚት ኣካል ሃገራዊ ፌደሬሽን ቅድድም ብሽክለታ ኤርትራ ንኹሎም ኣባላታ ሕቋፍ ዕምበባ ብምብርካት ምዉቕ ኣቀባብላ ገይሮምላ። ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ንኽብሪ እታ ጋንታ ኣብ ሆቴል እምባሲራ ኣብ ዝተኻየደ ናይ ምሳሕ እንግዶት ኣብ ዘስምዖ ቃል፣ ዘመዝገቦ ውጽኢት ነቲ ብደረጃ ኣህጉር ይኹን ዓለም ንዝጸንሐና ተወዳዳርነት ናብ ዝበረኸ ደረጃ ዘደየበ ዓቢ ዝላ ምዃኑ ብምግላጽ፣ ኣብ ቀጻሊ ጉዕዞ ምትብባዕ ህዝብን መንግስትን ከም ዘይፍለዮም ሓቢሩ። ኣብቲ ሓሙሽተ መድረኻት ዘጠቓለለ ኣህጉራዊ ውድድር፣ ኤርትራ ንኣህጉራት ኣፍሪቃ፣ ኤስያ፣ ኤውሮጳን ደቡብ ኣሜሪካን ብምውካል፣ ኣብቲ ውድድር ንዝተሳተፋ 18 ሃገራት በሊጻ ንሃገራውያን ጋንታታት ኤኳዶር፣ ኢትዮጵያን ሩዋንዳን ኣኸቲላ ቀዳማይ ደረጃ ተሰሪዓ ውድድራ ክዛዝም ከላ፣ ኣብ ናይ ኣንበሳ ዓቐብ ውድድር ድማ ተቐዳደምቲ ናትናኤል መብራህቱን ያዕቆብ ደበሳይ ንኤኳዶራዊ ሄሮ ወልሰን ብምኽታል ካልኣይን ሳልሳይን ደረጃታት ብምሓዝ ውድድሮም ብዓወት ፈጺሞም። ሃገራዊት ጋንታ ኤርትራ ኣብዚ ኣህጉራዊ ውድድር ጸብለል ኢላ ውድድራ ብምዝዛማ፣ ኣብቲ ኣብ ወርሒ ነሓሰ 2019 ኣብ ፈረንሳ ዝካየድ ብንእሽቶ ውድድር ቱር ዲ ፍራንስ ኣብ ዝጽዋዕ ውድድር ቱር ዲ ኣቪኒር ናይ ምስታፍ ዕድል ምርካባ ብተወሳኺ ክፍለጥ ተኻኢሉ ኣሎ። ምስ ናይ ቅድም ብሽክለታ ሃገርና ኣብ ዝተኣሳሰር ካልእ ዜና፣ ምስ ካዛኪስታናዊት ክለብ ኣስታና ፕሮፌሽናል ውድድሩ ኣብ ምክያድ ዝርከብ ተቐዳዳማይ መርሃዊ ቅዱስ ምስ ጋንቱ ኣብ ስጳኛ ከካየዶ ዝቐነየ ኣህጉራዊ ውድድር ዛዚሙ፣ ምስ ሃገራዊት ጋንታ ኤርትራ ሓቢሩ ናብ ኣስመራ ተመሊሱ ኣሎ። ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም። ሓደ ሕጋዊ ለበዋ ንብሎ እንታይ እንታይ ረቋሒታት እዩ ዘማልእ? ካልእ ምስዚ ሓፈሻዊ ባህሪ ናይ ለበዋ ተተሓሒዙ ዝመጽእ እንታይ እዩ? ካብ ሓደ ንላዕሊ ዝኾኑ ሰባት ኣብ ሓደ ናይ ለበዋ ሰነድ ተጠርኒፎም ለበዋ ክገብሩ እቲ ሲቪላዊ ሕግና ኣይፈቅድን እዩ። ሓደ ገዛስ ኣቐዲምካ ሸይጥካዮ ከለኻ ከም ህሉው ገይሩ ነቲ ገዛ ጠቒሱ፣ እንድሕር ብለበዋ ንሓደ ውላዱ ወይ ንሓደ ፈታዊኡ ሂበዮ እንድሕር ኢሉ፣ እዚ ሕጂ ክትግበር ዘይክእል ነገር እዩ። ኣብ ሕጊ ክንመጽእ ከለና፣ እቲ ቅኑዕ ሕልና ዝበሃል ኣሎ። ቅኑዕ ሕልና ክንብል ከለና፣ ኣብ ውዕል ክትኣቱ ከለኻ፣ ውሳኔታት ክትገብር ከለኻ፣ ምርጫኻ ክትገልጽ ከለኻ፣ ኩሉ ግዜ ኣብ ቅኑዕ ሕልና ዝተመርኮሰ ክኸውን ኣለዎ። ውዕል ብቓል ክኸውን ይኽእል እዩ፣ ውዕል ከኣ ብጽሑፍ ክኸውን ይኽእል እዩ። ጽሑፍ ስለ ዘይብልካ ውዕል የብልካን ማለት ኣይኮነን። እቲ ዝብጻሕ ዘሎ ስምምዕ ውዕል ክበሃል እንተ ደኣ ኮይኑ፣ እቶም ተወዓዓልቲ ወገናት ነዚ ፍታዎም እዚ፣ ነዚ ፍቓዶም እዚ ዝገለጹን በቲ ዝኣተውዎ ውዕላዊ ግዴታ ከኣ ክቕየዱ ምዃኖም ዝገለጹሉን ዝተቐበልዎን ምዃኑ ከኣ ኣብኡ ክግለጽ ክኽእል ኣለዎ። ውዕል ሕጋዊ ክኸውን እንተ ደኣ ኮይኑ፣ ተወዓዓልቲ ወገናት ውዕል ንኽፍጽሙ ብቕዓት ክህልዎም ይግባእ።